إذا مثل زي كرمي 5 عمتات من إسينا زنبرت هببتي إرراوي سنة ببنيت لكم انتي سمعكم إذا ونانيت نايز ملك عنك ونجنان صباقا فولي سنان زنبرت زي ترقم كوخب أبس خدتو إرراوي تيلات مكعن تخور عن زنبرت هيوانجن تمالي مرق موتاتنا جيرو سلام كميت وعلو كبرات تقتتلتو ترى ميديا أدناقي تاريخي وطن زحالفتو مسناقلن عوتاتان حيزولكم متقلقو كسامو داتا سابسكرايب لايك ندقباكم كتكاتاتولو بخبري الدم بفلاي جمر كتبلو لايك مقباري ترسعو سنة مكتتال مالك عاري أمزهنونو مقطاري نبرمن اتي حبشا يهون اتتعدا من زي تمنيان من زي حرفان كم أدك هوان وانت عادي هنا تألم تبقى ايه تعيلا كساب زيت الأزقبر ملكي نيروا قل حيلي قالو وانت بحيلو استتحفل لنا عين تاديو ولا سمجو قطع قتال في الشغطاء أفريقاوي كداري حبرا مستي مسمس زبل لسلس قربتا هارت أقول رأسان بحافشا كله نقرا أزيا ملكعتم وقعتم فترة نيرا ناز كله خاء كبهلن لمدن حبرة سبحا قراز وطاء دفلتان كشفان زقبو أكالا نام نفاس مغلعا تحويسوه سمان زنان بناقاتان ودستان سماي كتنقر كزي وسران إرفاويت كم مهانا مدن ولقوا أبها قران ملكع زد النقصب آزي بزحن تنبره كابتي وليدو بقبول بعد زعبي حبرة سبا كبي تنجلو يسعبوا نازي تنجلو ماليسو زكاردو خاء أبتي سمان زنان سماي بتحو كشفان زقبو أكالاتا كافيتا أفقدو مغازيناتن تلفجيناتن عالم تزرق حلو زنبرت كزي إرفا هقرا أب كبير كوينات برتوق السيانيرا تاونا اوخا مساطا ممهرتان متعبيتان زنبرادك آنسو يحواتا أب برقا وطيين يسووان يسنكلان كبير كاسي كايدان منبارنيو إذا يخون بر زودي بسرحا موي عنكو كابدك هاقران بحلان رحقان تنبرت بلباقن فولي فقري إرها هاقرين يروا أب سخدت طبوتا بقرعات آني إرراويتي اندابلت تزاربن أب أخيبا إرراوين تساتفن منبارين قرر أب تمساسالي أوان كأ زود أرأيا أب ناي سنة ببن موديلين هيوتا زلعالت إرز بمسح كل تسة أقسم ويازا حتى واقع كبرت كأحلف كمحابن تخفل نيرا بسونكو قوانوت كوف قروان كعبدولان كلو وقاناتان حواتان كحفرولان كتلقوان يمترائم زودي أب تقزين موي أمبر نتزعبيا بحلن هزبن سمع لبي نبران أب ناي بلاي بوي مغازيناتن إيروتيك فيلمتاتن موسعات تسأميدان نيرا قنوها بتحن بستعمد بتاغيرا 3 ألبومات نايدر في نابافك أرتاغز درقح بقعد إيرفرانا تسألنا رقيبا هاجر مسكونة زمت أولودوغن نزود أرأيا كدنقان كخبراني ترأيو ملكعان أوساس آن رئيوم حابشا مالت تبقى مالت يلوم زغور علا مرأي إلو مودينيرو بحقون كنكور علا زقبقنا بلقس تواسايت موديل درافيتن أفرايت فيلمن حيال سنة ببنيا حاتير تاريخيوات نايزا أب عالم زلو زبال كبرتاتن زنان رقيبا أبتا توليدا زعبيت الهجراغن فزيما زقبلا سألت كوخوب إندستري فيلم إدالا زود أرأيا السعبيوم أب يكاتش هنجعت 250 حدنيا أب كتما دك أمحارة توليدا أبا رخوبن أمحدار كتما دك أمحارني نيرو حاباون أمباسادر إثيوبيا أب إدالا بمهاني سرح نبرا زودي كاب كتما دك أمحارة قلتفايا ناب كتما سمرا بمزاء تمرتا جميرا زبزحة ناي نقسنتا زخرخا أب كتما سمرايا سنيداتو زودي كاب كلو محواتا بفولي أب بيت مرتد إليان بيدوغو كتماهر زبقعت انكوني كزوم قلعان يرا أب بيت مرتد إليان ممهارا فولي فقري عدد إليانن إدعلاوين كم سحدر لا تتأكس أمود أتا سوساتاتن ملؤ سوعاتاتن أب كتماتات إيرا نزود أرأيا زي فلسب دارقها أين برنك بحالي كأل مخنياتو أبا هقرا مدرك وطيعا أب فيلمتات كم كأني توسعيت كوينات تقرب سلاس نبراتيو أب تقوانتي ولقا هقراو براتاو قلسي كايدن تنبره أسمرا زوانون تبقى نبرا إيراوين أبناي منقسي يخون بحت سرحا زوفرلو سب حدار فيلاتات زسرحلو بزحد قبات كابت إلان ستركبو فابريكاتات زمحادرلو ببزحي كوبانياتات زنبرالو منيشو بيو أب كنكن كتما أبرتعو سرحلو قطبا ختما زدفعلو تالان كم جزاتي زيكونه كم تران أكيد تسرحن كوينوم زنطفلو دق خباب سمرا نابتا كتما أتيوم أوتوز مقررلو كزيات نبرا اتشعو زنبرا هيوات بمرئت إكسبو سمرا ككلات إكال بخل أزار 4 إكسبو ناشحن شعاتن متون سان شعاتن أسمرا آبي بزيحا كم زنبرا زارئي مرئت نبرا كلهم
ትካላት ኣፍረይቲ ፋብሪካታት በብዓይነቱ ኣገልግሎት ዝህባ ኩባንያታት ናይ ብሕቲ ዋኒናት ብወኪላተን ኣቢለን ኣብ ኤክስፖ ምርኢት ዘቕርባሉ ኣጋጣሚ ነበረ ምስ ኤክስፖ ኣስመራ ተኣሳሲሩ ውድድር ቁንጅና ደቂ ኣንስትዮ ተኻይዱ እሞ ሽዑ ጓል 18 ዓመት ዝነበረት ዘውዲ ኣርኣያ ዝተባህለት ተማሃሪት ቀዳመይቲ ብልጫ ወሰደት ዘውዲ ኣርኣያ ቁመታ ነዋሕ ዓይና ፍሩይ ጽልም ኢላ ሰውነታ ሸቕ ዝበለ ኣዝያ ቆንጆ ነበረት ኮይኑ ድማ ኣብ ኤርትራ ኣብ ውድድር ኤክስፖ ብቁንጅናኣ ቀዳመይቲ ኮይና ተመርፀት እቲ ውድድር ንፈለማ እዋን ተኻይዱ ሓደ ካብቶም ዝተሸለመቶም ብልጫታት ከዓ ንዓዲ ጥላን ኣብፂሑ ዝመልስ ናይ ነፋሪት ትኬት ነበረ በዚ ከዓ እታ ኮኸብ ሸተት ኢላ ናብቲ ተሓልሞ ናይ ዓዲ ጥላን ህይወት ኣተወት ታሪክ ዛኒ ህይወታን ቁንጅናን ብግቡእ ዝተጠቐመትሉ ዕውት ተዋሳኢት ኣብ ብዙሓት ብቐረባ ኣብ ቤት ትምህርትን ዝዓበየትሉ ጎደናታትን ብርሑቕ ከዓ ኣብ ትሰርሖ ፊልምታት ዝፈልጥዋ ሰባት ስንድዮ ሓንቲ ካብ ናይ ቀረባ መማህርታት ዝነበራ ስማ ክትገልጽ ዘይመረፀት መሓዛኣ ዘውዲ ኣብ ፔቴጎ ካልኣይ ደረጃ ቤት ትምህርቲ ጣልያን ምዃኑ መማህርት እያ ነይራ እኳ ደኣ ጓል ክፍለ እያ ነይራ ገዛውታ ልዕሊና ጥቓባር ትብለጽ ኮይኑ መብዛሕትኡ እዋን ካብ ገዛኣን ቤት ትምህርትና ንበይና ብእግራ ክትመላለስ ትዝከረኒ ትብል ዘውዲ ሙሉእ ነብሰ ምትእማን ዝነበራ ቁልሕ ምልሕ ከይበለት እትኸይድ ኩሉ ሰብ ብጽባቐ ኣስጥምታ ኣብ ውሽጢ ክፍልና ድማ ብዙሕ ዘይትዛረብ ኩርዕቲ ጓል ነበረት ክትብል ከዓ ትውስኽ ንዘውዲ ሓፂር ክዳን ተኸዲና ሸናዕ ክትብ ዝዝክርዋ ብዙሓት እዮም ክዳና ንቕርፂ ኣካላታ ዘወድስ እኳ እንተነበረ ገለገለ ሰባት ግን ብሓጹር ባህሊ ተኸዊሎም ይገጢዋ ነይሮም እዛ ኣብ ላዕሊ ዝተጠቕሰት መሓዛኣ ኣብ ናይ ውድድር ቁንጅና ትካፈለሉ ዝነበረት እዋን ድማ ብዙሕ ግዜ ካብ ቤት ትምህርቲ ትበኩር ከም ዝነበረት ኣብ ኤክስፖ ሲዒራ ኣብ ቤት ትምህርትና ምስ ተመልሰት ድማ ሓንቲ መምህርና ከምቲ ልሙድ ሕቶታት ብምሕታት ንኩላህና ተባፅሓልና ነበረት እሞ ተራ ዘውዲ ምስ በፅሐ ሚስ ኤርትራ ንሕቶይ መልሲ ክትብል ዶ ትኽእሊ እናበለት ክትሕጭጭ ኣላ ዝከረኒ ኢላ ተዘንቶ ዘውዲ ግን ቀጭጭ ከም ዘይበላ ከዓ ትዝከር ዘውዲ በዓላ ንኣተዓባቢኣ ክዝከር ከላ ኣነ ንበነይ ካብ ኩሎም ኣሕዋተይን ኣሓተይን እንዳጥለን ቤት ትምህርቲ ተማሂረ ካብ ብንእሽተይ ከዓ ሓላሚተይ ነይረ ሕልመይ ከዓ ንዓዲ ጥልያን ከይደ ኣብኡ ክሰርሕን ክነብርን ነበረ እናበለት ታሪክ ምትእስሳር ጣልያንን ኤርትራን ወሲኻ ትገልጽ ኣቦይ ከም ሰቡ ከምኡውን ከምቲ ባህልና ዝጠልቦ ሕይል ዝበለ ረዚን ሰብ እዩ ነይሩ ኣነ ግን ኩቱር ሕልሚ ስለ ዝነበረኒ ኣብቲ ናይ ውድድር ቁንጅና ከይነገርክዎ ተሓቢኤ ተሳቲፈ ተዓዊተ ከዓ ትብል ዘውዲ በቲ ዝወሰደቶ ባዕላዊ ውሳነ ግን ኣባኣ ሕጉስ ከም ዘይነበረ እውን ተረድእ እቲ ውሳነቲ ክትወስድ ነቲ ሰዓረቶ ብልጫ ሒዛ ድማ ንቕድሚት ክትግስግስ ክሳብ ክንደይ ሓያል ባህልን ቁራጽነትን ከም ዝነበራ ይዘርኢ ባህልና ሓያል ቀሳቢ ሽምቂቑ ዝሕዝ ባህርያት ከም ዘለዎ እቶም ብኡ ዝሓለፉ ናይቲ ዘመን ሰባት ይዛረቡ ዝኾነ ኮይኑ ድሕሪ ኤክስፖ ህይወት ዘውዲ ጨርሹ ተለወጠ ንባህልና ፈንጢሳ ብምውፃኣ ተዓወተት ዕድል ገበረት ዝናኻ ኣሰነያ ንዓዲ ጥልያን ናይ ምኻድ ሕልማ ድማ ሰመረላ ሕብረተሰብ ጣልያን ንዘውዲ ብጽቡቕ ተቐበላ ባህልን ቋንቋን ጣልያን ተቕበሎን ትፈልጦን ስለ ዝነበረ ድማ ኣብቲ ሕብረተሰብ ክትኣትዎ ኣይተሸገረትን ብጽባቐኣን ኣቀራርባኣን ንብዙሓት ኢጣልያውያን ክትመስል ስለ ዝኻለት ድማ ኣብ ሲኔማ ከም ተዋሳኢት ንኽትነጥፍ ዕድል ረኸበት ኣይጸንሐትን ዘውዲ ኣብ ዓውዲ ሲኔማ ዓወታት ክትጎናጸፍ ጀመረት እታ ቀዳመይቲ ዝተዋስኣትላ ዓባይ ፊልም ድማ ቃል በቃሉ ምስ ትርጉሞ እታ ቁርበት ወርሒ ዘለዋ ጓል ላ ራጋዛ ዳላ ፔሊ ዲ ሉና ምስተዘርግሐት ብዙሕ ሰብ ንዘውዲ ረኣያ ኣብ ኤርትራ ወላኳ ናይ ሲኔማ ምርኣይ ባህሊ እንተነበረ ናይ ቺነማቶግራፊያ ባህሊ ስለ ዘይነበረ ህዝቢ ነቲ ዘውዲ ዝተዋስኣቶ ፍቕራዊ ጠባይ ናይታ ፊልም ምስ ረኣየ ኣይተዋሕጠሉን እቲ ታርዛን ማቺስ ናይ ካውቦይ ፊልምታት እናረኣየ ዝዓበየ ሰብ ናይ ዘውዲ ፊልም ምስ ረኣየ ቀባሕባሕ በለ ብኻልእ ኣዘራርባ ሰገጥ በለ ንኸምኡ ዓይነት ፊልም ኣይተዳለወን ነይሩ ክበሃል ይከኣል ብሰንኩ ከዓ ኣብ ልዕሊ ዘውድን ወለዳን ከቢድ ተነፅሎን ፀርፍን ኣጋጠመ ከም ሰዓቤኑ ተፍቁሮ ወላዲኣ ኣቦይ ኣርኣያ ፈፂሙ እዩ ምስ ወልዱ ተባቲኹ ሓደ መዓልቲ ንሳት ዋስኣላ ፊልም ኣብ ከተማ ደቀ መሓረ ክትረአ ትኬት ምስ ተሸጠ ኣቦይ ኣርኣያ ንኹሉ ትኬት በዓሉ ብምግዛእ እታ ፊልም ኣብ ከተማ ደቀ መሓረ ከም ዘይትረአ ገበራ ንጓሉ ብማዕረን ተግሳፅን ከስማዓ እኳ እንተፈተነ ኣይሰለጦን ከይተዓረቑ ከዓ ዓረፈ ዘውዲ ምስ ኣቦኣ ከይተዓርቀት ስለ ዝሞተ ከቢድ ጓሂ ፈጢርላ ሓደ እዋን ብ2015 ምዃኑ ኣብ ሓደ ጋዜጣ ጣልያን በቶም ዝሰርሓቶም ፊልምታት ክትዛረብ ከላ
ኣብ ምዕራባዊ ዓለም ከም ሓንቲ ኮኸብ ክስመ ከለኹ ኣብ ሃገረይ ግን ውርደት የተገዚመ ክትብላ ንሕሉፍ ሕብረተሰባዊ ተነፅሎታት ገሊፃ ይኹን እምበር ኩሉ እቲ ተነፅሎ ንዘውዲ ካብ ሕልማ ይትረፋን ኣብ ልዕሊ 10 ፊልምታት ከም ቀንዲ ጠባይ ኮይና ብምውሳእ ስማ ከተድምቕ ክኢላያ ካብዚ ወፃኢ እውን ኣብ ናይ ሞዴሊን መጽሔታት ክሳብ ሙሉእ ኣካላታ ቀሊዓ ብምስኣል ኣርእስቲ ክትከውን ክኢላያ ብሓፈሻ ዘውዲ ኣርኣያ ኣብ 70ታትን 80ታትን ኣብ ገጻት ናይ ኤሮቲክ ፊልምታትን ስእልታትን ኢጣልያ መሪሕ ጠባይ ሒዛ ብምውሳእ ትፍለጥ ንሞያ ክትብል ብባህላን ሃገራን ክቡር ዝኾነ ክፋል ኣካላታ ንግዳም ብምውፃእ ስማ ከተግንን ክኢላያ ይኹን እምበር ዘውዲ ኣርኣያ ካብ ካሜራ ወፃኢ ዝነበረ ህይወታ ሱቱርን ምስጢራውን እዩ ነይሩ ብፍላይ ኣብ ዝሓለፈ 35 ዓመታት ፈጺማያ ካብ ካሜራን ፊልምታትን ብምርሓቕ ብሕቱ ህይወት ክትመርሕ ጸኒሓ ዘውዲ ኣርኣያ ኣብ 1983 ጓሳ 61 ዓመት ከላ ነቲ ናብ ሞያ ጥበብ ዘእተዋ ወዲ 51 ዓመት ዝነበረ መሳርሕታ ፍራንኮ ክሪስታልዲ ተመርዓወት ድሕሪ 9 ዓመታት ብሰንኪ ወቕዒ ልቢ ኣብ 1992 ዓረፈ ኣብ 1994 ከዓ ንኻልእ መሳርሕታ ነበር ማሲሞ ስፓኖ ብምርዓው ሓደ ወዲ ወለደት ዘውዲ ድሕሪ ካልኣይ መርዓኣ ፈጺማያ ካብ ተዋስኦ ጠፊኣ ኣብ ክንድኡ ግን ድሓን ዝኾነ ቁጠባዊ ዓቕሚ ስለ ዝነበራ ኣፍራይት ፊልም ብምዃንያ ብማዕዶ ስራሓ ቀፂላ ደጊማ ድሕሪ ምምርዓዋ ካብ ተዋስኦ ጥራይ ዘይኮነ ካብ ኩሉ ቃለ መጠይቃትን ናይ ቴሌቪዥን ሸዋትን እውን ክትረሕቃ መሪፃ ኣብ 2015 ኣብ 2018 ከምኡውን ድሕሪ ኮቪድ ሓንሳብ ተዘይኮይኑ ፈጺማ ናብ ህዝቢ ኣይተቐልቀለትን ምስ ሓደ ወዳን በዓል ቤታን ብሑት ህይወት ክትመርሕ ጸኒሓ ይኹን እምበር ኣብዘን መወዳእታ ዓመታት ብሰንኪ ጉድለት ጥዕና ነዊሕ ከም ዝተሰቐይቲ ወዳ ድሕሪ ዕረፍታ ንማዕከና ዜና ኢጣልያ ገሊጹ እታ ኣብ 1951 ዝተወልደት መልክዕቲ ኮኸብ ፊልም ኢጣልያ ኤርትራዊት ዘውዲ ኣርኣያ እምበኣር ኣብ ገዝኣ ብሕማም ነዊሕ ድሕሪ ምስሰቓያ ብዕለት 24 ግንቦት ዓሪፋ ነዚ መርእ ዝሓበረ ሓደ ወዳ ስነ ስርዓት ቀብራን ሓንዘኖምን ኣብ ትሕቲ ፍጹም ጽሙዋ ኮይኖም ክሕልፍዎ ከም ዝወሰኑን ዝኾነ ህዝባዊ ቀብሪ ከም ዘይካየደላን በንጻሩ ብሱቱር ንሱን ስድራ ቤታን ጥራይ ዝሳተፍሉ ቀብርን ሓዘንን ከም ዘካየዱ ይሓቢሩ ድንቂ ናይዚ ምስጢራዊ ክኸውን ዝተመርፀ ስነ ስርዓት ቀብራ ክሳብ ሕጂ ዝፍለጥ የለን በዚ ኮይኑ በቲ ግን እታ ንዓለም ሙሉእ ብመልክዓን ጥበባን ሰለበት ኤርትራዊት ኮኸብ ኣብ መበል 75 ዓመታ ንዘለዓለም ዓሪፋላ ሰማን ዝናኣን ስነ ጥበብ ኢጣልያ ዝኸፈለቶ ዋጋን ንመልክዕ ኤርትራዊት ጓል ኣንስተይቲ ዝሃበቶ ጽባቐን ግን ከም ሓወልቲ ክነብር እዩ ዘውዲ ኣርኣያ ተዋሳኢ ጥራይ ኣይኮነትን ነይራ ድሕሪ ሞት በዓል ቤታ ፍራንኮ ክሪስታልዲ ነቲ ናይ ምፍራይ ፊልም ስራሓቱ ተረኪባ ምስ ዝተፈላለያ ትካላት ሜድያ ዓለም ብምስራሕ ኣብቲ ጽንኩር ናይ ጣልያን ሲኔማ ኣብ ድሕሪ ካሜራን ዘሎ ናይ መምራሕን ምውሳንን ብድሆ ብብቕዓት ተካይዶ ነይራ ዘውዲ በቲ ሃገራዊ ሽልማት ዝረኸበትሉ ጽባቐን ቁንጅናን ኮነ ስምን ዝናን ኣይትዕበንያ ልዕሊ እቲ ግዳማዊ ጽባቐ ንውሽጣዊ ጽባቐን መንነትን እያ ተደንቕ ብኡ ከዓ ትኮርዕ ኣብቲ ዝለዓለ ናይ ዝና ደረጃ ኣብ ዝነበረትሉ እዋን እንተኾነ መንነታ መበቆላን ሓቢ ኣይትፈልጥም ኣብ ዝኾነ መድረኽ ኤርትራዊት እየ ክትብል ብኹርዓት ትዛረብ እዚ ድማ ኣብ ስደት ዝነበሩ ኤርትራዊ መንእሰያት ዓብዪ ናይ ሞራል ደገፍን ኣብነትን እዩ ዘውዲ ኣብ መንጎ ኣፍሪቃን ኤሮጳን ከም ድንድል ኮይና ዘገልገለት መቕለልቲ ስነ ጥበባዊት እያ ክቡራት ተኸታተልተይ ናይ ሎሚ መደብና ነዚ ይመስል ብዘቕረብኩልኩም ትሕዝቶ ዓጊብኩም ክትኮኑ ተስፋ ይገብር እዛ ቻነል ንምዕባይ ግን ሳብስክራይብ ላይክን ክትገብሩ ደጊመ ምሕፀነኩም ኣብ ዝቕፅል መደባት ብሰላም ይራኽበና ሰሰናዩ